شالوم شالوم بيتسب እግዚአብሔር አምላኽ ሰላምን ጸጋና የክርስቶስ ምስኩልኹም ይሁን አና ሃውኩም ሰላህ الدين ካብሲ አርጂ ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ድብል ቃል ኢና ሒዝና መጺና ደለና ሎሚ ድማ ነዚ መዓልቲ ዝኸውን ናይ ሓይሊ ቃል ክንካፈሊና ሎሚ እንካፈሎ ቃል ሰናይነት አምላኽ ንመስክረሉ ዝብል ሰናይነት አምላኽ ንመስክረሉ አብ እግዚአብሔር ዝገበረልና ሰናይ ነገር መመስካር ዘሎ ሓይሊ ክንፈልጦ ብጣዕሚ ጽቡቕ እዩ ምኽንያቱ አብ ውዕለቱ መመስካር ዘሎ ሓይሊ አብ ውዕለቱ መንጋር ዘሎ ጥቕሚ እግዚአብሔር አምላኽ አብ ህይወትና ዝገበሮ ሰናይ ነገር አባና ጥራሕ ከተርፍ ፈቃድ ይኮነን ምኽንያቱ እቲ ዝተገበረልና ሰናይ ነገር ሰናይነቱ ብመንጋርና አምላኽና ከነንእዶ ሰናይነቱ ብመንጋር ድማ አብ ልብ ካልኦት እምነት ክንዘርእ ፈቃድ እግዚአብሔር እዩ መጽሐፍ ቅዱስ አብ ሉቃስ ምዕራፍ 8 ጥቕስ 43 ክሳብ 48 ከምዚ ይብል እነሆ ካብ 12 ዓመት ሒዛ ደም ዛሕዛሕ ዝብላ ዝነበረት ሰበይቲ ደም ዛሕዛሕ ዝብላ ሰበይቲ ነበረት ንሳ ኸኣ ኩሉ ገንዘባ ንሓካይም ወደአት ግናኸ ሓደኳ ክፍውሳ ኣይከኣለን ብድሕሪኡ ቀሪባ ዘፈር ክዳኑ ተንኬ ብኡ ድሕሪኡ ቀሪባ ዘፈር ክዳኑ ተንኬት ብኡ ንብኡ እቲ ምኽዓው ደማ ኣቋረጸ ኢየሱስ ከዓ መን እዩ ዝተንከየኒ በለ ሪኹም ኢየሱስ ከዓ መን እዩ ዝተንከየኒ በለ ኩሎም ኣይፋልናን ምስ በሉ ጴጥሮስ ምስቶም ምስኡ ዘለዉ ኮይኑ መምህር እዞም ህዝቢ ይደፍኡኻን ይጸቕጡኻን ኣለዉ ንስኻ ድማ መን እዩ ዝተንከየኒ ትብል ኣለኻ ኢየሱስ ግና ካባይ ሓይሊ ከም ዝወፀ ይፍለጠንሎሞ ዝተንከየንስ ኣሎ በለ ኢየሱስ ክርስቶስ ነዛ ሰበይቲ ንተኣምራታ ዝኸውን ሓይሊ ካብኡ ከም ዝወፀ እሱ ጥራሕ ይትፈልጥ ነይሩ ካልአይቲ ከዓ ንሳ ትፈልጥ ነይራ እዚ ኩሉ ኣብ ዙርኡ ዝነበረ ህዝቢ ግን ካብ ክርስቶስ ዝወፀ ሓይሊ ከም ዝፍውስ ኣይፈለጠን ኣይረኣየን ንምንታይ ተተባህለ እቲ ነገር ኣብ መንጎ ኢየሱስን ኣብ መንጎኣን ጥራሕ ይተኻይዱ ሃዋርያቱ ካብ ጎኑ ምስኡ ከለዉ ካብ ጎይታ ሓይሊ ወጪ ስራሕ ከም ዝሰርሐ ኣይፈለጡን እቲ ኣብኡ ዝነበረ ሓይሊ ሰናይ ነገር ከም ዝገበረ ኣይፈለጡን ጽቡቕ ነገር ከም ዝገበረ ኣይፈለጡን እዚ ውዕለት ዝተወዓለላ ሰብ ጥራሕ ትፈልጥ ነይራ ጎይታ ኣይፈልጥ ነይሩ እዛ ሰብ እዚኣ ነዚ ነገር እዚ ጌራቶ ብሕቡእ እያ ክትከይድ ሓሲባ ኢየሱስ ክርስቶስ ግን እቲ ዝተገብረ ሰናይ ነገር ኣብ ማእከልቲ ህዝቢ ክውረደን እዩ ኣብ ማእከልቲ ህዝቢ ክግለጽ ደልዩ ንምንታይ ተተባህለ ውዕለትን ሰናይነትን አምላኽ ክግለጽ ፈቃዱ ስለ ዝኾነ ኢየሱስ ጎይታ እዩ እታ ሰበይቲ ድማ ይብል መጽሐፍ ቅዱስ كم زيت حبقت مصر آيات ريهم كتحبائي نيرت مستير مالتي كم زيت حبقت مصر آيات الرع النابلت متيا سجدت له أبكدمي اتي كل هزب دما بمنتاي مخنيات كم زتنكيتو شعون كم زحويت نجرتو نسخة أجخو قالي امنتك حويتكي بسلام كيدي بلا ريخم قويتانا يسوس كروستوس اتزتقبر سناي نقر أبقات راح كترف سلا زيد ليو ماني تنكين نيلو ماني تنكين نباهلو وقن عافر حوا يسوس كروستوس قن ماني تنكين نزبلو علت أملاخ أكد مخلو تهزب خد قولتو سلا زيد ليو اتا سبيت دما أكد مخل سب نمنتاي كم زتنكيتون مستنكيتو دما انتاي كم استفدت أمن تزاريبا ኢየሱስ ንዘላለም ጎይታ እዩ ኢየሱስ ግን ቀጽሉ አጀኹ ቃል ይድዋ እምነት ክፈወሰትኪ በሰላም ከይድዋ ምኽንያቱ ደሊዎ ዝነበረ እቲ ጉዳይ ከሽፈን እዩ ሓደ ነገር ክነብረኩም አሕዋት እግዚአብሔር ዝገበረልና ሰናይ ነገር ክንምስክር ኮለና ናብ ዝቅጽል ካልእ ሰናይ ነገር እግዚአብሔር ዝነገረና ንሐልፍ ኣለና ምኽንያቱ ምስክርነትና ንዝቅጽል ካልኣይ ምስክርነት ዘርአና እዩ ስለዚህ ኣብ ሓደ ምስክርነት ህይወትና ደው ከይትብል ንደልን ድሕር ኮይና ውዕለቱን ሰናይነቱን ንንገረሉ እግዚአብሔር ዝገበረልና ነገር ንንገረሉ ብዙሓት እግዚአብሔር አምላኽ ኣብ ህይወቶም ዝገበረሎም ደይነገሩሉ ደይተፈልጠ ደይተገልጸሎ ነገር ግን ብደይ ምግላጹ
ካልእ ሰብ ኣይተጠቀመን ንሶም ከ ኣይተጠቀሙን እግዚአብሔር ዝገበረልና ሰናይ ነገር ክንነግር ኮለና ንሕና ንጥቀም ሰማዕትና ከ ኣይጥቀሙ ንሕና ናብ ዝቕጽል ናይ ምስክርነት ህይወት ንሳገር ከምቲ ጽሑፍ ዝብሎ ድማ حقኛ ምስክርነት ንነፍሳት ያሃነጽ ስለ ዝብል ካልኣይ ድማ ነተን ምስክርነትና ዝሰምዓ እግዚአብሔር በተሰናይ ውዕሎቱና ህይወትና ዝገበሮ ብምስክርነትና ገይሩ ንኻልኦት ድማ ካልእ ምስክርነት ኣብ ህይወቶም የምጽእ ይሰርሖም ያሃንጾም የጻናንዖም ሪኢኹም እግዚአብሔር አምላኽ ዝነገረልና ጽቡቕ ነገር ክንነግር ኮለና ክንደይ ብኡ ከም ዝጻናንዑ ክንደይ ብኡ ከም ዝፍወሱ ክንደይ ብኡ ከም ዝድሕኑ ክንኣመን ይግበአና ምስክርነት ኣይንሕብኣዮ ውዕለቱን ሰናይነቱን ነግህዶ ንንገሮ ንዛረበሉ መጽሓፍ ቅዱስ ኣብ ማርቆስ ምዕራፍ 5 ካብ ጥቕሲ 17 ካወሰን ምድሮም ከግልሰሎም ከኣ ክልምንዎ ጀመሩ ኣብ ጃልባ ከኣቱ ኮሎ እቲ ርኩስ መንፈስ ዝነበሮ ምስኡ ክኸውን ለመኖ ኢየሱስ ግና ናብ ቤትካን ኣብ ሰብካ ኪድ እግዚአብሔር ከመይ ዝበለ ዓብ ግብሪ ከም ዝገበረልካ ከም ዝመሓረካን ንከሮም በሎምበር ኣይፈቐደሉን ከይዱ ኸኣ ኢየሱስ ከመይ ዝበለ ዓብ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ ኩሎም ውን ተደነቁ ሪኢኹም ኩሎም ውን ተደነቁ እዚ ሰብ እዚ በጋነንቲ ተኣሲሩ ዝነበረ መቁሕ ዝበትኽ ዝነበረ ሰብ እዩ ጎይታና ኢየሱስ ክርስቶስ ተሳጊሩ ባሕር መጺኡ ካብቶም ኣብ ልዕሊኡ ኣትዮም ዝነበሩ ኣጋነንት ሓራ ምስ ገበሮ እቶም ኣጋነንት ድማ ናብቶም ሓሰማታት ኣትዮም እቶም ሓሰማታት ኩሎም ድማ ናብቲ ጸድፊ ምስ ከዱ እቲ ህዝቢ መጺን ኢየሱስ ክርስቶስ ውጸልና ካብ ዝዓዲሉ ኢየሱስ ክርስቶስ ክኸይድ ኮሎ እቲ ሰናይ ዝተገብረሉ ኢየሱስ ክርስቶስ ድንቅ ነገር ዝገበረሉ ሰብኣይ ካብ ሕማሙ ዝተፈወሰ ካብ ናይ ጽላለ መንፈስ ሓራ ዝወፀ ንኢየሱስ ክርስቶስ ኣነ ምሳኻ ክኸይድ በጃኻ ፍቐደለ ኢልዎ ኢየሱስ ግን ኣይፈቐደሉን እንታይ ኮይኑ ዘይፈቐደሉ ኢየሱስ ዘይፈቐደሉ ምኽንያት ነይሩ ካብቲ ሓደ ምኽንያቱ ኢየሱስ ዘይፈቐደሉ እቲ ሰናይ ስራሕ ኣምላኽ ውሬታ ኣምላኽ ነቶም ዘይፈልጡ ከፍልጥ እሞ በቲ ሰናይ ምስክርነቱ ክርስቶስ መታን ክፍለጥ ስለዚህ ኖኖ ይልዎ ኪድ ናብ ሰብካ ኪድ ናብ ቤተሰብካ እግዚአብሔር አምላኽ ከመይ ዝበለ ዓብ ግብሪ ከም ዝገበረልካ ንገሮም ይልዎ እግዚአብሔር አምላኽ ከመይ ዝበለ ዓብ ከም ግብሪ ከም ዝገበረልካ ከም ዝመሓረካን ንገሮም ይልዎ እቲ ሰብኣይ ድማ ካብኡ ተበጊሱ ንብሙሉኦም ቤተሰቡ ነጊሩ እዚ ጥራሕ ከይገብር ኣብ 10 ከተማታት ድማ ኸይዱ ኢየሱስ ዝገበረሉ ሰናይ ነገር ከውሪ ጀሚሩ ብምስክርነቱ ድማ ብዙሓት ነፍሳት ስለ ጎይታ ተደኒቐን ሓወይ ሓፍተይ ኣብ ምስክርነትካ ምድናቕ ብዙሓት ስለ ዘሎ ኣይተሓዞ ንገሮ ምኽንያቱ ብምስክርነትካ ስለ ጎይታ ዝግረሙ ዝድነቑ ናብ ጎይታ ዝመፁ ኣይሰኣኑን እዮም ምስክርነትካ ንዓኻ ጥራሕ ዘይኮነ ንሰማዕትኻ እውን ኣዝዩ ጠቃሚ እዩ ስለዚ ካብ ሓደ ናይ ምስክርነት ህይወት ናብ ዝቕጽል ናይ ምስክርነት ህይወት ክንሳገር ምስክርነትና ኣይንሕብኣዮ ምስክርነትና ንንገሮ መጽሓፍ ቅዱስ መዝሙር ዳዊት 145 ከምዚ ይብል መዝሙር ዳዊት 145 እሺ ተቕስር ባዕተ ካብ ወለዶ ንወለዶ ግብርታትካ ይናኣዱ ስልጡን ተግባርካውን የውርዩ ንኽቡር ገጽ ግርማኻ ንመስተንክር ግብርታትካ ከስተንትኔ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቢኦም ኣነውን ዕቤትካ ከዘንቲኤ ካብ ወለዶ ንወለዶ ግን ግብርታትካ ይናኣዱ ኢሉ ግብሪ ኣምላኽ ክናኣዱ ብኣፍና እዮም ዝናኣዱ እሞ እግዚኣብሔር እንታይ ገይሩልካ ኣምላኽ እንታይ ገይሩልኪ ንብዙሓት ንገሪ እግዚኣብሔር ብኡ ሓሊፉ ብዙሕ ክሰርሕ እዩ ስለዚ ሰናይነቱ ኣይንሕብአሉ ንንገረሉ ሻሎም